ኮክፒት ድሪል ማለት መቆጣጸሪ ናይታ መኪና ከም በዓል ስቲሪንግ ሃንድ ብሬክ ጊር ኩሉ ማለት እዩ እታ ቃል ኮክፒት ድሪል ትብል ካብ ምንታይ መጻ ናይ ነፋሪት መቆጣጸሪ እቲ ፓይሎት ዝቆጣጸረሉ ንብረት ማለት እዩ ብሙሉ እቲ መጠዋወቂ ዘሎ ተቕድሚት ናይታ ነፋሪት እሱ ኮክፒት ድሪል ይጽዋዕ ናይታ መኪና ከዓ እተን ዝርከብና በዓል ስቲሪንግ ጊር ሃንድ ብሬክ ገለ ማለት እዩ ኮክፒት ድሪል ኢልና ንጽውዖ ፈለማ ናብ መኪና ቅድሚ ምድያብና ማዕጾ ክንከፍቶ ከለና ከባቢና ክንርኢ ኣለና ሳይክል ከይህሉ ሰብ ስኩተር መኪና ዝኾነ ከይህሉ ከይንሃርሞም ቁልሕ ቁልሕ ኢልና ክንኣቱ ኣለና ማለት እዩ ምስ ኣተና ማዕጾ ጽቡቕ ጌሩ ተዓጽዩ ኣሎ ዶ ንርኢ ማዕጾ ቸክ ንገብር ማለት እዩ ብድሕሪኡ ሃንድ ብሬክ ተታሒዙ ኣሎ ድዩ ኣብታ መኪና ንርኢ ማለት እዩ ከምዚ ሒዙ ዘሎ ብኢዱ ቸክ ንገብር ብድሕሪኡ ሲት ኮፍ መበሊና ነመዓራሪ ከምዚ ምልክት ገይሩሉ ዘሎ ብዚ ማለት እዩ ንቅድሜና ነርክቦ ዲና ክላች ረጊጽና ነርክቦ ዲና ኮፍ መበሊና ጽቡቕ ጌርና ነመዓራርዮ ነቕርቦ እንደገና እዚኣ ሄድ ሪስትራንት እቲ ማእከል ናይታ ሄድ ሪስትራንት ምስ ዓይንና ሌቨል ክኾን ኣለዎ ጽቡቕ ጌሩ ከላኸለልና ኣብ ግዜ ሓደጋ ማለት እዩ ወይ ከዓ ኣብ ልዕሊ ናይ እዝንና ክኾን ኣለዎ ማለት እዩ So base back and height of the seat ቁመትን ኣብ ታሕትን ኣብ ላዕልን ኩሉ ኮምፎርት ክስምዓና ከም ዘለዎ ንገብር ብድሕሪኡ ስቲሪንግ ነርክቦ ዲና ቸክ ንገብር ማለት እዩ ብድሕሪኡ እዛ ሄድ ሪስትራንት ከም ዝኽብለኩም ዝጸናሕኩ ሌቨል ምስ ናይ ዓይንና ወይ ከዓ ቶፕ ናይ እዝንና ክትከውን ኣለዋ ማለት እዩ ሄድ ሪስትራንት ብድሕሪኡ ሲት ቤልት ክንገብር ኣለና ሲት ቤልት ጌርና ክምቻእና ክእል ኣለዎ ማለት እዩ ተሳፈርቲ እንድሕር ኣለውና ኩሎም ሲት ቤልት ከም ዝገበሩ ከናራግጽ ኣለና እቲ ሲት ቤልት ካ እቲ መቐነት ተጠውዩ ከይህሉ ሰጢሉ ከም ዝተቋጸረ ዝመስል ከይከውን ማለት እዩ ሰጢሉ ክኣቱ ኣለዎ ሄይት ኣጃስተር ካ ኣብቲ ምስቲ ማዕጾ ዶር ፒላር ማለት እዩ ኣብኡ ሎ መቆጻጸሪ ናይቲ ሲት ቤልት ከነልዕሎ ከነትሕቶ ንኽእል ኢና ንዓና ከም ዝጠቕመና ክንገብሮ ኣለና ማለት እዩ እተን ሰለስተ ፔዳል ፉት ኮንትሮልስ ማለት ብእግርና ንጥቀመለን በብሓደ ክንሪአን ኢና ከመይ ኢልና ክንሕዘን ኣለና ፈለማ ኣክሰለሬተር ኤ ኣክሰለሬተር ቢ ብሬክ ማለት እዩ ሲ ክላች ኤቢሲ ኢልና ተሒዝናየን ክትሓዛልና ማለት እዩ እታ የማነይቲ ኣክሰለሬተር ትበሃል እታ ማእኸለይቲ ብሬክ እታ ሳልሰይቲ ከዓ ፀጋመይቲ ክላች እታ የማነይቲ ኣክሰለሬተር ማለት ጋዝ ኢልና ኢና ንጽውዓ ብየማና እግርና ጥራይ ኢና ንጥቀመላ ንምንታይ ኣጠቕመና ነዳዲ መርገፂ ማለት እዩ ነዳዲ ኣሳ ብጣዕሚ ሴንሲቲቭ ወይ ትንክፍ ከተብላ ከለኻስ ኣዝያ ተነቃፊት ስለ ዝኾነት ቀስ ጌርና ኢና ንጥቀመላ ማለት እዩ ተነቃፊት ክብለኩም ርግጽ ዘቢልካ ብጣዕሚ ሓይሊ እያ ትህብ ንእሽተይ ኢና ክንክፋ ዘለና ቀስ ጌርና ጀንትል ጌርና ክንጥቀመላ ኣለና ርግጽ ተቢልናዮ መኪና ነፊጻ ክትከይድ ስለ ትኽእል ማለት እዩ ክንረግጻ ከለናን ክንፍነዋ ከለናን ቀስ ጌርና ክንጥቀመሉ ኣለና ኣዚና ተጠንቂቕና ማለት እዩ ናብ ፉት ብሬክ ንምጻእ ኩሉ ግዜ ብሬክ ቅድሚ መሓዝና ቸክ ክንገብር ኣለና ሰንተር ሚረር እታ ናይ ማእከለይቲ መስትያት ማለት እዩ እቲ ምኽንያት ብድሕሪና መኪና መጻ ከይትሃርመና እንድሕር ማራ ለጊባትና ኣላ ወላ ቅድሜና ደው ክንብል ዝግባአና እንተኾነ ቀስ ኢልና ኣፍኩስ ኣቢልና እታ መኪና ከም ዘይትሃርመና ነቲ ቅድሜና ዘሎ ከዓ ከም ዘይንሃርሞን ጌርና ክንሕዛ ኣለና ማለት እዩ ብየማናይ እግርና ጥራይና ብሬክ ንጥቀም operates on all four wheels እዚኣ ማለት ከዓ ነርባዕቲኡ ዊል ወይ ነቲ መንኮርኮር ነርባዕቲኡ ብሓንሳብ ብሬክ ዝሕዞ ማለት እዩ ሃንድ ብሬክ እንድሕር ርኢናዮ ነተን ክልተ ናይ ድሕሪት ጎማ ንዐን ጥራይ ዝሕዘን እዚ ፉት ብሬክ ግን ነርባዕቲኡ ይሕዞ ብሬክ ፕሮግሬሲቭሊ ላይትሊ at first ሕጂ ብሬክ ብሓንሳብ እንድሕር ረጊጽናዮ መኪና ሃንደበት ገጭ ኢላ ደው ትብል ማለት እዩ ክንሕዞ ከለና ፈለማ ላይትሊ ማራ ኣፍኪስና
ኢና ንትንክፋ ብድሕሪኡ እንዳወሰኽና ማለት እዩ ቀስ ጌርና ኢና ንውስኸሉ ብሓንሳብ ርግፅ ተቢልናዮ ማራገፅ ኢላ ደው ትብል ማለት እዩ ቀስ ጌርና ፕሮግረሲቭሊ እንዳወሰኽና ኢና ንረግፅ እምበር ብሓንሳብ ርግፅ ኣይነብሎን ኢና ማለት እዩ እንደገና ብሬክ እንታይ ይገብር ብሬክ ክንሕዝ ከለና ብድሕሪት ቀያሕ መብራህቲ ትውልዕ እታ መኪና ብድሕሪና ማለት እዩ ብሬክ ላይትስ ኣክቲቬት ብሬክ ክንሕዝ ከለና ብድሕሪና ቀያሕ መብራህቲ ትውልዕ ነቲ ድሕሪና ዘሎ ዘላ መኪና ተጠንቀቖም ኣላ ማለት እዩ ከምኡ ንዓና ብቅድሜና ዘላ መኪና እንድሕር ቀያሕ መብራህቲ ወሊዓ ብሬክ ይሕዙ ኣለዉ ማለት እዩ ቀስ ይብሉ ኣለዉ ንሕና ከዓ ቀስ ክንብል ኣለና ማለት እዩ ሕጂ ናብ ክላች ንምፃእ ክላች በፂሕና ኣለና እዚኣ ክላች ማለት እታ ፀጋመይቲ እዚኣ ኮይና ብፀጋማይ እግርና ጥራይና ንጥቀመላ እቲ ጥቕማ ከዓ ደው ክንብል ከለናን ጊር ክንቅይር ከለና ኢና ንረግፃ ማለት እዩ እንታይ እያ ትገብር ነቲ ዊልን ነቲ ኢንጂንን መራኸቤትን መፈላለየትን ማለት እያ እንታይ ይብለና ኣሎ provides drive from engine to road wheels via gearbox ሕጂ ነታ ክላች ረጊፅና እንድሕር ኣለና ካብ ኢንጂን ዝኾነ ሓይሊ ስለ ዘይትረክብ ንኣብነት ኣብ ዓቐበት ደው ኢላ ንድሕሪት ትምለሰና ትኽእላ ኣብ ቁልቁለት እንድሕር ኮይኑ ከዓ ልክዕ ኢንጂን ዘይብላ መኪና ስቕ ኢላ ብግራቪቲ እንዳወሰኸት ትኸይድ ማለት እዩ ክላች ኩሉ ግዜ ደው ክንብል ከለናን ጊር ክንቅይር ከለናን ጥራይ ክንረግፆ ኣለና it operates smoothly and slowly ነታ ክላች ቀስ ጌርና ብሓንሳብ ፍኑ ከነብላ የብላን ክንፍንዋ ከለና ማለት እዩ ክንረግፃ ከለና ፀገም የብሉን ግን ክንፍንዋ ከለና ኣዚና ቀስ ኢልና ክንፍንዋ ኣለና ባይቲንግ ፖይንት ማለት ነታ ክብለኩም ፀናሕኩ ኢንጂንን ነቲ ዊልን መራኸቢትን መፈላለየትን ስለ ዝኾነት እዚኣ ክላች ክልተ ነገር ከነተሓሕዞ ከለና ብትግርኛ ምንካስ ንብል ኣንክሶ ክልተ ነገራት ተሓሕዞ ማለት ኣንክሶ ክትብል ትኽእል ኢኻ ብትግርኛ ባይት ማለት ባይት ምንካስ ቃል በቃል እንድሕር ተርጊምናያ ባይቲንግ ፖይንት ማለት ከዓ እታ ትነኽሰላ ነጥቢ ማለት እያ እዚ እንድሕር ኢንጂን ኮይኑ ምስቲ ጊርቦክስ ሓዊስካ ምስቲ ዊል መራኸቤትን መፈላለየትን እታ ባይቲንግ ፖይንት ትበሃል ዘላ ሕጂ ኢንጂንን እቲ ጊርቦክስ ምስቲ ዊል ትራኸበላ ነጥቢ እያ ንሳ ከዓ ክላች ሓፍ ከነብሎ ከለና እየን ክልቲአን ዝራኸባ ማለት እዩ ክላች ረጊፅናዮ ካብዚኣ ይፈላለያ ድሕር ክላች ሓፍ ኣቢልናዮ ከዓ ይራኸባ which ይነኽሳ ኣለዋ ማለት እዩ ባይቲንግ ፖይንት ማለት ክላች ኣብ ፍርቂ ቁርብ ሓፍ ከነብሎ ከለና ኢንጂንን ዊልን ከነራኽቦ ክንጅምር ከለና ማለት እዩ ባይቲንግ ፖይንት when clutch plates engage ይብለና ኣሎ clutch control for maneuvering in tight space ሕጂ ነቲ ኢንጂንን ዊልን ከነራኽቦ ከለና ክላች ቁሩብ ተይሓፍ ከነብሎ ከለና ማለት እዩ መኪና ቀስ ኢላ ክትከይድ ትጅምር እታ ክላች ከም ዘላታ እንድሕር ሒዝናያ እታ መኪና ቀስ ኢላ ምኻድ ትቐፅሎ እንድሕር ሓፍ ኣቢልናያ ናሃሪ ክትወስኻ ማለት እዩ ፓርኪንግ ገለ ክንገብር ከለና ኣዚና ቀስ ኢልና ክንከይድ ንእሽተይ ጥራይና ክላች ሓፍ ነብሎ ክትከይድ ምስ ጀመረት ከም ዘላታ ሒዝናያ ንፀንሕ ማለት እዩ ፓርኪንግ ብሬክ ወይ ከዓ ሃንድ ብሬክ እዚኣ ብኢዱ ሒዝዋ ዘሎ ኮይና እንታይ ትጠቕመና ሆልድስ ቬሂክል ስቴዲ when parked መኪና ፓርክ ኮይና ከላ ከም ዘይተንቀሳቐስ ትገብራ ማለት እዩ ሎክ ኮይና ኣላ ሒዝናያ ተታሒዛ ኣላ ማለት እዩ operates only on rear wheel ነተን ዳሕረወት ጎማ ወይ ነቲ ዊል ንዓን ጥራይ ትሕዝ ምስ ናይ ቅድሚት ርክብ የብሉን apply if waiting in queues or at the junctions ነዊሕ እንድሕር ሪጋ ተሰሪዐን ኣለዋ መካይን ትራፊክ ቢዝ እንድሕር ኣሎ ነዊሕ እንድሕር ጠጠው ንብል ከለና ክንሕዞ ኣለና ወይ ከዓ ኣብ ጃንክሽን ንፅበ እንድሕር ኣለና ማለት እዩ ነዊሕ እንድሕር ንፅበ ኣለና ንድሕሪት ወይ ገለ ከይትኸደና ክንሕዞ ኣለና ማለት እዩ ስቲሪንግ ዊል እዚ ስቴርሶ ማለት እዩ ስቴርሶ ብክልተ ኢድና ክንሕዞ ኣለና ኣተሓዛ ኢድና 10 ጎደል ንክልተ ወይ ሩብዕ ጎደል ንሰለስተ ክንሕዞ ኣለና ከምዚ ሒዝዋ ዘሎ ማለት እዩ ከም ሰዓት እንድሕር ሓሲብናያ እታ ስቲሪን ኣብዚኣ 12 እዚኣ 6 9 3 ከምዚኣ ሒዝናያ ዘለና
ኣታሕዝኡ ሕጂ ከመይ ኣላ 10 ጎደል ን2 ሒዙ ኣሎ ማለት እዩ። ሶ እዚአን ዓባይቱ ገይሮን ዘሎ ኦኬ። ግሪፕ ዊል ፊርምሊ ኣትሪርና ክንሕዞ ኣለና እቲ ስቲሪንግ ዊል። ፑሽ ኤንድ ፑል ሜተድ ቴክኒክ ከዓ ክንጥቀም ኣለና። ፑሽ ኤንድ ፑል ሜተድ ማለት ናብ ብየማን ክንጠዊ ከለና ብየማናይ ኢድና ካብ ላዕሊ ጀሚርና ክሳብ ታሕቲ ንጠዊ፣ ናብ ፀጋም እንድሕር ኮይኑ ከዓ ብፀጋማይ ኢድና ካብ ላዕሊ ክሳብ ታሕቲ ማለት እዩ። ፑሽ ኤንድ ፑል ሜተድ ስቲሪንግ ኢልኩም እንድሕር ወይ ቴክኒክ ፑሽ ኤንድ ፑል ቴክኒክ እንድሕር ኢልኩም ሰርች ጌርኩም ኣብ ዩቲዩብ ኣብኡ ክመፀኩም እዩ። ብዙሓት ዝሰርሑ ቪድዮታት ኣሎ። ሉክ ዌል ኣሄድ ሃንድስ ፎሎ ዩር ኣይስ። መብዛሕትኡ ግዜ ስቲሪንግ ክንጠዊ ከለና ኣብ ማዕዲና እንድሕር ኢና ኢድና ንዓይንና እዩ ፎሎ ዝገብር። ሶ ኣርሒቕና ወላ ክንጥዎ ከለና ኣርሒቕና ናብቲ ንጥወዮ ክንርኢ ኣለና ማለት እዩ። ምክንያቱ ኢድና ንዓይንና እዩ ፎሎ ዝገብር። ኣቮይድ ድራይ ስቲሪንግ ኤንድ ክሮስ ሃንድስ። ድራይ ስቲሪንግ ማለት እታ መኪና ጠጠው ኢላ ከላ እንድሕር ስቲሪንግ ንጠውዮ ኣለና ነቲ ስቲሪንግ ነቲ ጎማን ፅቡቅ ኣይኮነን። ምክንያቱ ብሓይሊ ጠጠው ኢሉ ከሎ እቲ ጎማ ንፍሕፍሖ ኣለና ማለት እዩ። እንዳኸደት እንድሕር ኮይኑ ግን እቲ ጎማ ዳሜጅ ኣይከውንን እዩ። ስቲሪንግና ከዓ ፎኪስ ክኸውን ክንጠውዮ ከለና ማለት እዩ። ኦኬ ሶ ናብ ጊር ንምፃእ ጊር እዚኣ ማለት እያ ማርሻ ጊር ናብ ናይ ቅድሚት ገሊአን 5 ኣለወን፣ ናይ ገሊአን ከዓ 6 ክሳብ 6 ማርሻ ኣለወን ማለት እዩ። ፕላስ ሪቨርስ ኣለወን። ሪቨርስ ከዓ ናይ ኩለን መኪና ማለት ሪቨርስ ማለት ኣር ተፃሒፋ ዘላ ኣብቲኣ ጊር ኮይና ንድሕሪት ምኸድ ማለት እዩ ሪቨርስ። ኒውትራል ማለት ናብ ዝኾነ ከይኣተወት ማእከል ቀዳማይ ካልኣይ ሳልሳይ ራብዓይ ኣብ ዝኾነ ዘይኣተወት ኣብ ማእከል እንድሕር ኣላ ኒውትራል ኢልና ንፅውዓ ወይ ከዓ ፎሎ ብጥልያን ብትግርኛ ብልሙድ ንጥቀመሉ ማለት እዩ። ብእንግሊሽ ኒውትራል ትበሃል ኣብ ማእከል ምዃን ማለት እዩ። ሎው ጊር ፓወርፉል ብለና ኣሎ። ሎው ጊር ዝተሓተ ማለት ዝሓየለ ማለት እዩ። ኣብ ዓቐበት ሕጂ እንድሕር ላዕለዋይ ጊር ክሳብ 50 ኢልና ንኣብነት ራብዓይ እቲና እንድሕር ናብ ዓቐበት ማራ ክሽገር ትኽእል ኣብ ማእኸልታ መኪና ይከብዳ ስለ ዝኾነ ዝተሓተ ጌርና ክንከይድ ኣለና። ዝተሓተ ማለት ዝሓየለ እዩ። ሎወር ጊር ፓወርፉል ከምዚ ክንብል ፀኒሕና። ሰሌክት ኣፕሮፕሪየት ጊር ፎር ሮድ ስፒድ። መብዛሕትኡ ግዜ ቀዳማይ መበገሲ ጥራይ እዩ ኤኒዌይ ዝተሓተ ኣብ ኖርማል ፅርግያ ዝተሓተ 20 ማይል ፐር ኣወር ስለዝኾነ እንትርፎ ኣብ ፓርኪንግ ወይ ኣብ ካንሸሎ ገለ እንድሕር ኣቲና እዩ ወይ 5 ወይ 10 ማይል ፐር ኣወር ንኸዶ እምበር ፅርግያ 20 ማይል ፐር ኣወር ኢና ንኸዶ እቲ ንኣሽቱ ፅርግያ። ልዕሊኡ 30 ኣሎ 40 50 ክሳብ 70 ማለት እዩ። ሶ ካልኣይ ጊር ኣብ 20 ማይል ፐር ኣወር ዝኸየዶ ብካልኣይ ጊር ንኸይድ፣ ሳልሳይ ጊር ኣብ 30 ማይል ፐር ኣወር ዝኸየዶ፣ ራብዓይ ጊር ኣብ 40 ማይል ፐር ኣወር ዝኸየዶ፣ ሓምሻይ ጊርካ 50 ልዕሊኡን ክሳብ ሞተር ወይ ማለት እዩ። ሕጂ እንድሕር ልክዕ በዘን ክብለን ፀናሕኩ እንድሕር ፎሎ ጌርና እቲ ድምፂ ይነግረና እዩ። ኣብ ናይ 20 ብካልኣይ ንኸይድ ከለና 20 ክንበፅሕ ከለና ድምፂ ትገብር እታ መኪና ገለ ትብል። ሕጂ ስትሬት ኤንድ ክሊር እንድሕር ኮይኑ ፅርግያ መሰናኽል ዘይብሉ እንድሕር ኮይኑ ኣብ ናይ 20 ብሳልሳይ ክንከይድ ንኽእል ኢና። ግን ክንቋፃፀሮ ንኽእል እንተኮይንና ጥራይ እዩ። ተምሃሮ ክሳብ ዘለኹም ኣብ ናይ 20 ብካልኣይ ኣብ ናይ 30 ብሳልሳይ ኣብ 40 ከዓ ብራብዓይ ክትከዱ ይመርፀልኩም ማለት እዩ። ወላ መምሃራንኩም ክመኽርኩም ይኽእሉ እንድር ኣብ ናይ 20 ብሳልሳይ ኪዱ ክብልኩም ይኽእሉ እዮም። ስሙዘር ክኸውን እዩ። ግን እቲ ፅርግያ ሰጥ ዝበለ እንድሕር ኮይኑ ጥራይ ኢኹም ከምኡ ትገብሩ። select appropriate gear for road speed ከምዘን ክብለን ፀላሕኩ ክሳብ 30 ናይ 30 ብሳልሳይ ናይ 20 ብ20 ክንከይድ ኣለና ማለት እዩ። ስቲሪንግ ዊል ስቴር ሶ ማለት ኣታሕዛና ከምዚ ክንብሎ ፀኒሕና 10 ጎደል ን2 ርብዒ ጎደል ን3 which is ኣብ ስእሊ ደጊሞ ኣሎ። ሶ ኣነ ምድጋማ ትርጉም የብሉን ማለት እዩ። ሚረርስ ናብ መስትያት ንምፃእ ሕጂ መስትያት ዓይኒ ናይዛ መኪና ማለት እዩ። ናይ መኪናና ዓይኒ መስትያት እዩ። ብመስትያት ጌርና ከባቢና ሳይክል ከይህሉ መካይን ዝኾነ ነገር ከይህሉ ኣብ ከባቢና ክንርኢ ኣለና ማለት እዩ። ሶ መስትያት ነዚ ብሃሳስ ፃዕዳ ጌርዎ ዘሎ እዩ ካቨር ዝገብር ነዚ ካቨር ዝገብር ነቲ ከባቢ ኣብ ከባቢና ግን ኣይርአየናን እዩ። ስለዚ ብፀሊም ማርክ ኮይኑ ዘሎ ብላይንድ ስፖት ይበሃል።
blind spot ይባሃል spot እዚህ ከብለና ሸክ ድምጽ ሶ እቲ ብጸሊም ዘሎ blind spot ይባሃል እንታይ እሱ መስታት ርኢና ኣብቲ ጸሊም እንድሕር ዝኾነ ወይ ሳይክል ወይ ሰብ ወይ መኪና እንድሕር ኣሎ ቶታል ክረአየና ይክእልኒ ከመይና ንሪኦ የማን ግልጽ ኢልና ወይ ኣብ ጸጋም ግልጽ ኢልና ኢና ክንሪኦ ንኽእል ሶ መስታት ማዕሲና ንጥቀም ቅድሚ ሲግናል ምግባርና ቅድሚ ዳይሬክሽን ምቕያርና የማን ኩን ጸጋም ቅድሚ ምጥዋይና ማለት እዩ ቅድሚ ስፒድ ካ ምቕያርና ስፒድ ካስክን ብልንድሕር ኮይና ብድሕሪና ምን ኣሎ ሃርሙና ከይህሉ ክንርኢ ኣለና ማለት እዩ እንድሕር ክንጎዩ ኮይና ከማን መን ሓሊፍና ናብ ቦታኡ ይምለስ ኣሎ ተሓልፈና እንድሕር ኣላ መኪና ቀልጢፋ ቦታኣ ስለ ትምለስ ንሕና እናጎየና ክትኣትወና ትኽእል ክንጋጨ ንኽእልና ማለት እዩ ሶ ቅድሚ ምጉያይና ስፒድ ጋዝ ቅድሚ ምርጋጽና ማእከላይን የማናይን መስታት ክንርኢ ኣለና check the speed and position of the following traffic before so speed and position and night and makain ክንዕዘብ ኣለና ማለት እዩ so moving off and stopping ቅድሚ ምብጋስና ደው ምባልና ኩሉ ግዜ መስታት ክንርኢ ኣለና ክንብገስ ከለና 6 point check ንርኢ 6 point check ማለት ቅድሚ ኩሉ ምጅማርና በዛ ሰንተር ሚረር ክንርኢ ኣለና እታ ናብ ማእከል መስታት ናብ ውሽጢ ማለት እዩ ባሪና መኪና ከም ዘየላ ምሰራገጽና ሽዑ blind spot ንርኢ ቀዳመይቲ left blind spot በዚ መን ኣሎ ንርኢ ማለት እዩ እዚ ኣብ መስያት ኣይራኣየናኒ ግልጽ ኢልና ናብ ብጸጋምና ግልጽ ኢልና ኢና ንርኢ ሓውስን ድሕሪት ብድሕሪኡ ነዛ መስያት እዚኣ ንሪኣ ናብ ጸጋመይቲ መስያት ክልተ ኢልና ኣለና ማለት እዩ ሳልሳይ ቅድሚት ጽርግያ ንርኢ ቅድሜና ራብዓይ ተናይ ማእከል መስያት ንሪኣ ሓምሻይ የማነይቲ መስያት ንሪኣ ሻድሻይ የማናይ blind spot እቲ ዘይራኣየና ብሓውሲ የማን ንድሕሪት ገጽና ግልጽ ኢልና ንርኢ ማለት እዩ እዚን 6 point check በኋላ ቅድሚ ምብጋስና ንሪአን እየን ደው ክንብል ከለና ኸ እታ ናይ ማእከልን እዛ ናይ ጸጋምን ርኢና ጸጋም ሲግናል ጌርና ደው ንብል so moving off ምብጋስ ኾና ኣሎ pulling up ካ pull up ደው ምባል ማለት እዩ so move off when you ready ክብለና ኸሎ ready ምስ ኮንካ ተበገስ ማለት እዩ እዚን ክትሕዝዋን ክንብገስ ከለና move off when you ready ወይ ከዓ እዚኣ move off when you ready ወይ ከዓ drive on when you ready ይብለና ማለት እዩ so ready ንድሕር ኮይንካ ተበገስ ማለት እዩ ወይ ምስተዳለኻ ተበገስ እጅንህና እሱ ኣዚዝና ወዲ ኢሎ ተዳሊና ክንብገስ ኣለና ማለት እዩ overtaking መኪና ክንሓልፍ እንድሕር ኮይና ወይ ፓርክ ዝኾነ ዳ ወይ ሳይክል ዳ ዝኾነ ክንሓልፍ ከለና ኩሉ ግዜ እዚኣ ናይ ውሽጢ መስታትን እዚኣ ናይ የማን መስታትን ክንሪአን ክልከይ ኣለና ቅድሚ ማዕጾ መኽፋትና ኩሉ ግዜ ከመን ማእከልን እዚኣን ናይ የማን ዝኾነ ሓልፈና ከይሉ ከባቢና ግልጽ ኢልና እንኮላይ ንርኢ ማለት እዩ using signal እቲ ፍራቻ ማለት እዩ ኣጠቓቕምኡ ክንሪኦ ኢና ሕጂ use signals in good time to warn or inform other road users ይብለና ኣሎ ኣብ ግዜኡ ወይ ኣቐዲምና ኣብ እኹል ግዜ ሂብና ሲግናል ክንገብር ኣለና ነቶም ኣከባቢና ዘለዉ ድራይቨራት ወይ መካይን እኹል ሓበሬታ ክንህቦም ስለ ዘለና ማለት እዩ use direction indicators well before ኩሉ ግዜ direction indicatorና ቅድሚ የማነ ጸጋም ምጥዋይና ክንርኢ ኣለና ብኣሚን ሲግናል ክንገብር ኣለና ናብ ጸጋም ተኾይና ሌፍት ሲግናል ክንገብር ኢና anyway ናብ የማን ተኾይና ኸ የማናይ ሲግናል ክንገብር ኢና overtake ቅድሚ ምግባርና ሲግናል ራይት ክንገብር ኢና ማለት እዩ changing line የማነ ጸጋም ናብ ዝኾነ ክንቀይር ከለና ናብቲ ንኸዶ ሲግናል ክንገብር ኣለና avoid unnecessary signals example parked cars ፓርክ ዝኾነት መኪና እንድሕር ኣላ ንዓኣን ክንሓልፍ ኢልና ሲግናል ኣይንገብር ኢና ኣገዳስነት የብሉን ኮንፊውዝ ክገብሮም ይኽእል እዩ ናብ ጸጋም ክንምለስ ሓሊፍና ያኽል ክንምለስ ከለና ናብ ቦታና ኸማ ሲግናል እንድሕር ጌርና ደው ንብል ክመስሎም ይኽእል ነቶም ካልኦት መካይን ማለት እዩ so ኣገዳስነት ዘይብሉ ተኾይኑ ክንገብር የብልና ሲግናል
ኢንሹር ሲግናል ካንስል እታ ሲግናል ምስ ተጠቐምናላ ከነጥፋ ኣለና ስቂልና ሒዝና ተኸድና ወይ ንጥዋ ክመስሎም ንኽእል ከነደናገሮም ንኽእል ኢና ማለት እዩ ሲግናልስ ባይ ኣርም ብኢድና እውን ሲግናል ክንገብር ንኽእል ኢና እንድሕር ፍራቻ እንድሕር ተበላሽዩ ወይ ገለ ክንገብር ንኽእል ኢና ማለት እዩ ወይ ከም ሓገዝ እንድሕር ዩተርን ተኻሊልና እንድሕር ንምለስ ኣለና ዘይክርኡና ስለዝኽእሉ ክንገብር ንኽእል ማለት እዩ arm signals can be used to reinforce direction indicators or brake lights so ቀስ ክንብል ከለና ወይ ነቲ ናይ ሲግናል እንገብር ከላስ ንዑ መራገዲ ክንጥቀመሉ ንኽእል ኢና ብለና ኣሎ ሕጂ እዚኣ ናይ ራይት ሲግናል ትገብር ኣላ እዚኣ እዚ ብሬክ ላይት ማለት እዩ እዚ ቀይሕ ብክልቲኡ ወገን ኣብዛ ናይ መስትያት ከኣብታ ላዕሊ ዘላቶ ማለት እዩ ቀይሕ እንድሕር ወሊዓታ መኪና ብኩሉ ብሬክ ሒዞም ኣለዉ ማለት እዩ ሪቨርስ ላይት ጻዕዳ መብራህቲ እዩ ኣብዛ ንሪኣ ዘለና ሪቨርስ ላይት ወይ ሓንቲ ወይ ከዓ ክልተ መብራህቲ ናይ ገሊአን ሓንቲ እዩ ናይ ገሊአን ክልተ እዩ ጻዕዳ መብራህቲ ብድሕሪኣ እንድሕሪና ንድሕሪት ገጻ ትኸይድ ኣላ ማለት እታ መኪና እንዴት ሮ ትምለስ ኣላ ሶ ኣቐዲምና ዶ ክንብለላ ኣለና ማለት እዩ ሃዛርድ ዋርኒንግ ላይት እዚኣ ኸ ብኣርባዕተ እዩ ፍላሽ ትገብር ኣላ ብቅድሚትን ብድሕሪትን ብጫ መብራህቲ ፍላሽ ትገብር ኣላ ኣብ ክንዲ ፀጋም ጥወ ኣለኹ ወይ የማን ጥወ ኣለኹ ክልቲኡ እንድሕር ብሓንሳብ ተወሊዑ እታ መኪና ጠጠው ኢላ ኣላ ወይ ተሰይራ ኣላ ገለ ማለት እዩ ወይ ዝኾነ ጥዕብይ ዝበለት መኪና እንድሕር ከምኡ ጌራ ኣብ ቅድሜና ስፔሻሊ እዘን ናይ ፅሬት መካይን እንዴት ሮ ክኸዳ ክእላ ወይ ክጥወያ ክእላ ዩተርን ገብራ ክእላ ኣቐዲምና እንዳኸዳ ከለዋ እንድሕር ሃንደበት ደው ኢለን ሃዛርድ ወሊዐን ጠጠው ክንብለለን ኣለና ጠጠው ኢላ መኪና ከምዚ እንድሕር ወሊዓ ፀኒሓ ግን ኣይትንቀሳቐስና ማለት እዩ ኣብ ዘላትወላ ሓሊፍና ክንከይድ ኣለና ማለት እዩ እዚኣ ኸ ፍላሽ እንድሕር ገይሮም ኢልኩም ውልዕ እንሓብራ ኣቢሎ እሞ ብርቱዕ መብራህቲ ሕለፉ ክኸውን ይኽእል ከምቲ ኩነታት እዩ ዝውስኖ መብዛሕትኡ ግዜ ግን ሕለፉ ንኽብሉ እዮም ዝውልዕዎ ፍላሽ ማለት እዩ ሕለፍ ኢልካ ፍላሽ ገይሮም ቢብ እንድሕር ኣቢሎም ቢብ መዓሲና ንጥቀመሉ ቫን ወይ በጣሕ ወይ ዝኾነ ከይረኣየ እንድሕር ናባና ሪቨርስ ገብር ኣሎ ወይ ከይረኣየ ሓደጋ እንድሕር ዘምፀልና መሲሉ ቢብ ንጥቀመሉ ኣብ ዝኾነ ግን ሰላምታ ክንህብ ገለ ቢብ ኣይበሃልን እዩ ማለት እዩ ቢብ ከነብላ ትኾይና ከምዚያ ሒዝዋ ዘሎ ጌርና ጀንትሊ ፅቕ ነብላ ቢብ ትብለና ማለት እዩ ኣርሚ ሲግናል ሌፍት እዚ ኣርሚ ሲግናል ናይ ፀጋም ከም ኣብ ስእሊ ዘሎ ናብ ኢድናስ ናብ ንቅድሚት ገፅና ነጀሮ ኣለና ማለት እዩ ንቅድሚት ነኽልሎ እንድሕር ራይት ክንጥወ ኮይና ተኸቢልና ነውፅኦ ማለት እዩ ቀስ ክንብል ተኾይና ካብ ላዕሊ ንታሕቲ ቀስ በሉ ኢልና ኢድና ምልክት ክንገብር ንኽእል ማለት እዩ